ኣብ ፍቕራዊ ህይወት ክሳብ ክንደይ ንናበብ? ጸሓፊ ነጋ ወልደጊዮርጊስ። ምንጪ ፍሻለ ተስፋይ። ኣቕራቢ ተስፊት ዮሃንስ። ጾታዊ ድልየትን ርውየትን ንወዲ ሰብ፣ ተባዕታይ ይኹን ኣንስታይ፣ ብተፈጥሮ ዝተዋህበ ትዕድልቲ እዩ። ክልተ ኣንጻር ጾታ ፍቕርን ሓዳርን ተጸሚዶም ህይወቶም ክመርሑ ካብ ዝጅምሩሉ ደቂቕ፣ ማዕረ ማዕረ መሰረታዊ ድልየታት፣ መግቢ፣ መጽለሊ፣ ንሓድሕዶም ጾታዊ ድልየታቶም ብምግልላጽ፣ ብናይ ሓባር ምርድዳእ ስምዒቶም ከርውዩ ቅቡልን ልሙድን እዩ። ጾታዊ ድልየትን ርውየትን ብኸመይ ኣገባብ ይማላእን ይትግበርን ኣብ ኢድ ክልተ መጻምድቲ ዝምስረትን ዝውሰንን እኳ እንተኾነ፣ ሓደ ካብቶም ክልተ ተጻመድቲ ዕንቅፋት ኣብ ዝኾነሉ፣ ካብ መጻምዱ ወይ መጻምዳ ምኽሪ ምድላይን ምሕታትን ቀንዲ ተመራጺ ብልሓት ይኸውን። ኣብ ዓለምና ጠንቂ ምርሕሓቕ ፍቑራትን ምብታን ምዉቕ ሓዳርን ጾታዊ ድልየት፣ ሴክሹዋል ዲዛየር፣ መጻምዲ ዘይምምልላእ ከም ዝኾነ ብዙሓት መጽናዕትታት ዘረጋገጽዎ ሓቂ እዩ። ከምዚ ዓይነት ሽግር ንምፍታሕ ብዙሕ ጻዕርን ድኻምን ከም ዘድሊ ብዛዕባኡ ዓሚቕ መጽናዕቲ ዘካየዱ ተመራመርቲ ይሕብሩ። ቅድሚ ናብቲ ዘይተደልየ ሕልኽላኽ ምዕራጉን ጠንቂ ናይ ዝተፈላለየ ጥዕናዊ ሽግራትን ምዃኑን፣ ክልተ ተጻመድቲ ነቲ ኣብ መንጎኦም ዝተላዕለ ሓደጋ ገና ብኣግኡ ባዕሎም ክፈትሕዎን ቀዳማይ ስጉምቲ ክወስዱን ከም ዝግባእ ኣብ ዓውዲ ጾታውነት ዝነጥፉ ተመራመርቲ ይሰማምዑ። ሊቃውንቲ፣ ሓደ ካብ ዓበይቲ ጸገማት ክልተ መጻምድቲ ጉቱእ ጾታዊ ድልየት፣ ኢንሃቢትድ ሴክሹዋል ዲዛየር፣ ከም ዝኾነ የረጋግጹ። ንምዃኑ፣ ጉቱእ ጾታዊ ድልየት እንታይ ማለት እዩ? ዘኸትሎ ጥዕናዊ ሳዕቤንከ እንታይ እዩ? ጉቱእ ጾታዊ ድልየት፣ ሓድሓደ ግዜ ትሑት ደረጃ ጾታዊ ድልየት እናተባህለ እውን ይጽዋዕ እዩ። ተርእዮ ጉቱእ ጾታዊ ድልየት፣ ፍሽለት ምንቅስቓስ ንጾታዊ ስምዒት ከም ዝኾነ ይንገር። እቲ ከም መሰረታዊ ተርእዮ ዝግለጽ ፈጺምካ ንጾታዊ ርውየት ድልየት ዘይምርኣይ ክኸውን ከሎ፣ እቲ ካልኣዊ ዝበሃል ድማ ጾታዊ ድልየት ስምዒት እናሃለወ ባህጊ ዘይምህላው እዩ። ጠንቅታት ወይ ረቋሒታት። ጉቱእ ጾታዊ ድልየት ኣብ ብዙሓት ዝኽሰት ሽግር ከም ዝኾነ ዝፍለጥ እኳ እንተኾነ፣ ዓው ኢልካ ስለ ዘይዝረቦ ግን፣ ግዳያት ብውሽጢ ውሽጢ ክሳቐዩን ዘይተደልየ ጥዕናዊ ጸገም ከማዕብሉን ይጅምሩ። ቀንዲ ጠንቅታት ጉቱእ ጾታዊ ርክብ ካብዞም ዝስዕቡ ሓደ ወይ ካብኡ ንላዕሊ ክኸውን ይኽእል። ዝምድና ወይ ርክብ ክልተ ተጻመድቲ ሓድሕዳዊ ጾታዊ ስምዒት ዘይቅስቅስን ዘየለዓዕልን ዘየቀራርብን ዘየተሓቋቕፍን ምስ ዝኸውን። ኣብ መንጎ ተጻመድቲ ናይ ምብህሃል ኣዘራርባ ጸገም ምስ ዝህሉ። ንስጋዊ ርክብ ዘይስሕብ ወይ ዘይዕድም ኩነት ናይ መጻምዲ። ብጎነጽ ወይ ብዓመጽ ዝግበር ስጋዊ ርክብ። ሕጽረት ግዜ ንጾታዊ ርክብ ንበይኑ። ኣመና ብስራሕ ገዛን ደገን ዝተዋጠሩ ካብ ክልቲኡ ጾታ ክኸውን ይኽእል። ንጾታዊ ድልየትን ርውየትን ዝኸውን ግዜ ስለ ዘይብሎም፣ ነታ ዝረኽብዋ ሓጻር ዕረፍቲ ኣብ ድቃስ ከሕልፍዋ ይመርጹ። ብሰንኪ እዚ ድማ ጾታዊ ድልየቶም ይንኪ፣ ናብ ጉቱእ ጾታዊ ድልየት ድማ ይምዕብል። ውሽጣዊ፣ ኣካላውን ኣእምሮኣዊ ጸገም ጥዕና። ከም ሳዕቤን መድሃኒታት ወይ ካልእ ዝኽሰት ምጉዳል ድልየት። ጾታዊ ርውየት ድልየት ተኸቲሉ ዝመጽእ ባህታ እዩ። ክልተ ተጻመድቲ ፍቑራት ኣብ ሓድሕዶም ንጾታዊ ምንቕቓሕ ዝስሕብ ገለ ነገር እንተዘይብሎም፣ ዝፍጽምዎ ስጋዊ ርክብ ናብ ምስልቻው ገጹ የምርሕ። ድልየትን ህርፋንን ንስጋዊ ርክብ ምስ መጻምድኻ ወይ መጻምድኺ የንቆልቁል። ብተወሳኺ፣ ኣብ ግዜ ስጋዊ ርክብ ዘየሰማምዕ ኣርእስቲ ምልዓል፣ ንጾታዊ ርክብ ዝኸውን ኣመና ድሩት ግዜ፣ ሃስያ ኣብ ልዕሊ መጻምድቲ፣ ብፍላይ ወዲ ተባዕታይ ኣብ ልዕሊ ጓል ኣንስተይቲ፣ ከምኡውን ጉድለት ጥዕና፣ ንኻልእ ኣገልግሎት ተባሂሎም ዝተኣዘዙ መድሃኒታት ኣብ ምምዕባል ግቱእ ወይ ትሑት ጾታዊ ድልየት ናቶም ኣሉታዊ ኣበርክቶ ክህልዎም ከሎ፣ ክቱር ድኻም፣ ቃንዛ፣ ሓፈሻዊ ኣካላውን ኣእምሮኣውን ጽልኣት እውን ኣብ ግቱእ ወይ ትሑት ጾታዊ ድልየት ዝለዓለ ኣበርክቶ ከም ዝገብሩ ዝተፈላለዩ መጽናዕትታት ይሕብሩ። ኣብ ጾታዊ ባህጊ ዝነጥፉ ነዝዕታት፣ ሆርሞንስ፣ ኣብ ገለ እዋን ብዓቐን ምስ ዝውሕዱ እውን ጾታዊ ድልየት ከም ዝድረት ይገብሩ እዮም። ስነ ኣእምሮኣዊ ኩነት፣ ቅዛነት፣ መጠኑ ዝሓለፈ ጭንቀትን ጓህን፣ ዘይስሩዕ ኣመጋግባ፣ ዘይምግዳስ ድማ ተወሰኽቲ ረቋሒታት ንግቱእ ጾታዊ ድሌት ከም ዝኾኑ ሊቃውንቲ ይምዕዱ። ቀሊል ዝመስል ግን ከኣ ዝውቱር ቆላሕታን ጥንቃቐን ዘድልዮ ስእነት ድቃስ። ዋሕዲ ድቃስ ኣካላውን ኣእምራውን ድኻም ስለ ዘስዕብ፣ ጠንቂ ንግቱእ ጾታዊ ድሌት ኣብ ምዃን ዝለዓለ ተራ ይጻወት። ምስናፍ ሞትሎ ዘጋጥሞ ወዲ ተባዕታይ፣ ከምኡውን ኣብ ግዜ ጾታዊ ርክብ ብዝፍጠር ቃንዛ ክትረዊ ዘይከኣለት ጓል ኣንስተይቲ፣ ግቱእ ጾታዊ ድሌት ከማዕብሉን ናብ ዘይተደልየ ግርጭትን ጭንቀትን ክኣትዉን፣ ብሰንኪ እዚ ድማ ናብ ምብትታን ሓዳር ከምርሑን ልዑል ተኽእሎ ኣሎ። ምልክታትን መርመራታትን። ሕክምናዊ ይኹን ናይ ላቦራቶሪ መጽናዕትታት ከም ዘረጋግጽዎ፣ መብዛሕትኡ ግዜ ዝኾነ ይኹን ኣካላዊ ምልክት የብሉን። እቲ ጸገም እቲ ግዳይ ጥራይ እዩ ዝፈልጦ። ስለዚ ግዳያት ሽግሮም ሓቢኦም፣ ኣብ ክንዲ ብውሽጦም በይኖም እናተሳቐዩ ኣደዳ ዘይፍወስ ሕማማት ዝኾኑ፣ ምስ ሓካይም ብምልዛብን ካልእ ኣድላይ መርመራታት ብምክያድን ነቲ ጠንቂ ፈሊጦም ውጽኢታዊ ዝኾነ ፍወሳ ክረኽቡ ይኽእሉ እዮም። ንኣብነት፣ ጠንቂ ወይ ረቋሒ ንግቱእ ጾታዊ ድሌት፣ ብርቱዕ ቃንዛ፣ ቅዛነት፣ ወይ ድማ ብሰንኪ ንኻልእ ኣገልግሎት ዝተኣዘዘ መድሃኒት ዝመጸ እንተኾይኑ፣ ግዳይ ብዘይ ወዓል ሕደር ሕፍረቱን ስክፍትኡን ቀንጢጡ ምስ ሓኪም ክማኸር ይግባእ። ልዑል ጸቕጢ ደም ንምቁጽጻር፣ ከምኡውን ጸረ ቅዛነት ዝእዘዙ መድሃኒታት፣ ገለ ካብቶም ኣብ ምግታእ ጾታዊ ድሌት ጎናዊ ሳዕቤን ዘለዎም ከም ዝኾኑ ይፍለጥ። ስለዚ ምስትብሃል የድሊ። ጥዕናዊ ሳዕቤን። ግቱእ ጾታዊ ድሌት፣ ቅዛነት፣ ብሕትውናን ጭንቀትን ከስዕብ ዝኽእል እዩ። ብሰንኪ ግቱእ ጾታዊ ድሌት ዝምዕብል ቅዛነት፣ ጭንቀት፣ ነብሰ ምትሓት፣ ጠንቂ ወይ ኣበገስቲ ንዓበይትን ጎዳእትን ሕማማት ክኾኑ ይኽእሉ። ቅዛነትን ምሒር ጭንቀትን ኣካላት ልሙድ ንጥፈታቶም ከየሰላስሉ ስለ ዘሰናኽል ወይ ካብ ዓቐን ንላዕሊ ከም ዝነጥፉ ስለ ዝገብር፣ ከቢድ ጥዕናዊ ሃስያ ከስዕብ ይኽእል እዩ። ኣብ ልዕሊ ቀንድን ኣገደስትን ኣካላት ወዲ ሰብ፣ ሓንጎል፣ ጸላም ከብዲ፣ ልቢ፣ ኮላሊት፣ ሳምቡእ፣ ኣሉታዊ ጽልዋ ስለ ዘሕድሩ፣ ቅጽበታዊ ወይ ሕዱር ሕማማት ከማዕብሉ ይኽእሉ። ግዳያት፣ ጓል ኣንስተይቲ ትኹን ወዲ ተባዕታይ፣ ጸገማቶም ክነግሩ ዘሕፍርን ኣነዋርን ገይሮም ስለ ዝወስድዎ፣ ንኹነታቶም ናብ ነብሰ ምትሓት ኣውሪዱ፣ ናብ ነብሰ ቅትለት ከምርሖም ዘሎ ተኽእሎ እውን ልዑል እናኾነ መጽእ ኣሎ። ከምዚ ዓይነት ሓደገኛ ተርእዮ ስነ ኣእምራዊ ምንዋጽ ኮይኑ፣ ንውሽጣዊ ጥዕና ብተደጋጋሚ ክዘራርጎ ይረአ። ፍወሳ። ቅድሚ ናብ ቀጥታዊ ፍወሳ ምኻድ፣ ጠንቂ ግቱእ ጾታዊ ድሌት ብልክዕ ምንጻር ኣገዳሲ እዩ። እቲ ጠንቂ ስነ ኣእምራዊ ድዩ ባዮሎጂካዊ ምፍታሽ ኣብ ፍወሳ ዓቢ ተራ ኣለዎ። ብሰንኪ ባዮሎጂካዊ ጸገም፣ ከም ኣብነት ምውሓድ ጾታዊ ነዝዒ፣ ሴክስ ሆርሞንስ ዝዓበ እንተኾይኑ፣ ንግዳይ ብሓኪም ዝግበረሉ ሓገዝ ውጽኢታዊ ይገብሮ። ስነ ኣእምራዊ እንተኾይኑ ድማ፣ መጀመርታ ስነ ኣእምራዊ ኩነት ክፍውስ ይግባእ። ጠንቅታት ብዕዉት መገዲ ንምፍዋስ ግን፣ ወዲ ይኹን ጓል ሽግሮም ንበዓል ሞያ ብግልጺ ክሕብሩ ይግባእ። ገለገለ ተጻመድቲ ይኹኑ ውልቀ ሰባት፣ ብፍላይ ደቂ ተባዕትዮ፣ ብኢደ ዋኒኖም ነብሰ ፍወሳ ክገብሩ ይረኣዩ እዮም። ከም ኣልኮላዊ መስተ ምዝውታርን ረብሓታቶም ዘይተነጸሩ ንጥዕና ሓደገኛ ዝኾኑ መድሃኒታትን ምጥቃም ዝውቱር እዩ። እዚ ግን ዘየድሊ ተወሳኺ ሳዕቤናት ከኸትል ዝኽእል እዩ። ፈላጣት ካብቲ ጠቓሚ ፍወሳ ዝብልዎ ሓደ፣ ኣብ መንጎ ፍቑራት ወይ ተጻመድቲ ብግልጺ ምዝርራብ ምምዕባል እዩ። ግርጭት ኣብ መንጎኦም ኣብ ዝለዓለሉ ኣጋጣሚታት ቀልጢፎም ክፈትሕዎ እንተኽኢሎም፣ ንድልየት ጾታዊ ስምዒት ስለ ዘይዕንቅፍ፣ ካብ ግቱእ ጾታዊ ድሌት ይድሕኑ። ፍልልያት ተጻመድቲ ምጽባብ። ብስምዒት ኣንጻር መጻምድቲ ኣሉታዊ ዘረባ ይኹን ተግባር ዘይምፍጻም ሓደ ካብ ኣገባብ ፍወሳ ንግቱእ ጾታዊ ድሌት እዩ። ብዙሕ ካብ ተርእዮታት ግቱእ ጾታዊ ድሌት ብምርድዳእን ምልዛብን ክልተ ተጻመድቲ ዝፍታሕ እዩ። እዚ ምስ ዘይከኣል ግን፣ መጻምድቲ ሓኪም ብምቕራብ ጸገማቶም ከማኽሩ ከም ዝግባእ ናይ ሕክምናን ስነ ልቦናን ፈላጣት ምኽሮም ይልግሱ። ኣብ ግዜ ጾታዊ ምንቕቓሕን ህርፋንን ቀንዲ ጠንቂ ንምግታእ ጾታዊ ድሌት ዝኾነ ረቋሒ ተቐላጢፍካ ምፍላጡ ንፍወሳ ኣመና ሓጋዚ እዩ። ከም ኣብነት፣ ብሓኪም ዝተኣዘዘ መድሃኒት ክትጥቀም ከለኻ ጾታዊ ድሌት ምዕዛብ። ኣብ ጓል ኣንስተይቲ ድሕሪ ምንቕቓሕን ህርፋንን ኣብ ግዜ ስጋዊ ርክብ ቃንዛ ዝስምዓ እንተኾይኑ፣ ጉቱእ ጾታዊ ድሌት ስለ ዘስዕብ፣ ሸለል ከይበልካ ምስትብሃሉ የድሊ። ውጽኢት ፍወሳ። ውጽኢት ፍወሳ ብቐንዱ ኣብ ስነ ኣእምሮኣዊ ተቐባልነት እቲ ግዳይ እዩ ዝምርኮስ። ጉቱእ ጾታዊ ድሌት ሓደ ካብ ዓበይቲ መሰናኽላት ጾታውን ስነ ኣእምሮኣውን ተርእዮ ከም ምዃኑ መጠን፣ በዳሂ ስራሕ ከም ዘድሊ ክኢላታት የገንዝቡ። ብፍላይ ኣብ ደቂ ተባዕትዮ ልዑል ጻዕርን ድኻምን ከም ዝሓትት ናይዚ ዓውዲ እዚ ክኢላታት ጸቒጦም ይዛረቡ። ንጉቱእ ጾታዊ ድሌት ከም ማንም ዝኾነ ተራ ሕማም ወሲድካ ምእታው ምቕባል ንዝግበር ፍወሳ ይኹን ውጽኢት ሓጋዚ ይገብሮ። ምክልኻል። ተጻመድቲ ጾታዊ ርክብ ዝፍጽሙሉን ዘይፍጽሙሉን መዓልታት ብሓባር ኮይኖም ክውስኑ ኣለዎም። ከምዚ ዓይነት ስልቲ ምዝውታር፣ ፍቑራት ወይ ተጻመድቲ ዝያዳ ከም ዝቀራረቡን ከም ዝነፋፈቑን ስለ ዝገብሮም፣ ካብ ምግታእ ጾታዊ ድሌት ነጻ ይገብሮም። ብፍላይ ድማ ወዲ ተባዕታይ ንመጻምድቱ ኣይፋል ኢላትኒ ኢሉ ናብ ዘየድሊ ኣሉታውን ሕማቕ ሓሳብን ክህንደድ የብሉን። ኣብዚ ጉዳይ እዚ ልዕሊ ኩሉ ጸገማታ ክሓታን ክርድኣላን ዝኽእል መን ድዩ? ጎረቤታ ወይ ዓርከ መሓዛ ኣይኮነን። እቲ መፍትሕ ኣብ ርሑቕ ቦታ ኣይኮነን ዝቕመጥ፣ ኣብ ኢድ ደቂ ተባዕትዮ እዩ ዘሎ። ብተወሳኺ ፍቕራዊ መጻሕፍቲ ምንባብ፣ ብዛዕባ ካልኦት መጻምድቲ ዕላል ምዝውታር፣ ፍቕራዊ ፊልም ምዕዛብ፣ ከምኡውን ጸቕጢ ናይ ገዛኻ ይኹን ግዳማዊ ስራሕ ምንካይ፣ ኣመና ኣብ ዘይተዳኸምካሉ ግዜ ስጋዊ ርክብ ምፍጻም ካብ ጉቱእ ጾታዊ ድሌት ዘናግፍ እዩ።